ሰላም ኩራትን ኩራንን ተኸታተልቲ ናይዚ መደብ ከመይ ቀኒኹም እንኳዕ ናብ መደብና ብደሓን መጻኹም ናበልኩ ኩራት ቤተሰበይ ሬታ ንእሽተን ጥፊ ኢለ ቀኒየ ምክንያቱ ዩቲዩበይ ብዙሕ ኣይተዓራረየን ነይሩ ማለት እዩ ከምኡ ድማ ንእሽተን ሰልችየኒ ዳርጋ ናብ ምግዳፍ እውን ኢለ ነይረ ብዙሓት መሓዝተይ መሳርሕተይ ዝኾንኩም ኣጆኺ ቀጽልሉ ፈተና ኣብዚ ምድሪ ለለ እዩ ፈተና ኣይትጽልኢ ኢልኹም ኩላትኩም ብዝመዓድኩምኒ ብዝሃብኩምኒ ሃናፂ ርእይቶ ብዝሃብኩምኒ ሞራልን ተስፋን ተመሊሰ ክመፀኩም ክኢለ ኣለኹ ማለት እዩ ኩራት ቤተሰበይ ዝሃብኩምኒ ሓቦ ሞራል ድማ ካብ ልቢ ለመስግን ክብረት ይሃበለይ ያው እግዚአብሔር አምላክ ፈተና ኣይትጽልኡ ኢልና እዩ በቲ ፈተና ግን ብኸመይ ብጥበብ ከም ንሓልፎ ናይ ባዕልና ክእለቲ ልምዲ ተመኩረይ ክህልወና እኒአዎ ማለት እዩ ኩራት ቤተሰበይ መብዛሕትኡ ሰብ እኳ ሓቂ ንምዝራብ ፈተና ይጸሊ እዩ ግን ፈተና ሓደ ግዜ የጠንክረካ ሓደ ግዜ ኣንፈት ዓወት የርእየካ እዩ ሞ ፈተና ኣይንጽላ ንሽተን ናይ ትብ ጉዳይ ግድ ኮይኑ ኣነኳ ኣሰልቺኒ ነይሩ ማለት እዩ ዳርጋ ላብ ምግዳፍ ኣዝማምያ ካይደ ነይረ ማለት እዩ እና ዝገበርኩም ለይ ሞራል ኣሕዋተይ ኣሓተይን ክብረት ይሃበለይ ናበልኩ ሎማዓንቲ ንሽቶን ሕቶ መንፈሳዊ ሕቶ እየ ሒዘልኩም መጽየ ቪድዮ ክሰርሕ እውን ኣይሓሰብኩ ወይ ነይረ ሓቂ ንምዝራብ ስቂለ ሃንደይታዊ ቪድዮ ልሰርሕ ኣለኹ ማለት እዩ ኩራት ቤተሰበይ ከም ንፍለጥ ኩላትና መብዛሕትና ምባል ይከኣል ድኹማት መንፈሳውያን ኢና ነርና ኣነ ድማ ከም ሰበይ ያው ንእሽተን ልምኩር መንፈሳውነት ነይረ ዩቲዩብ ብዘይ ካብ ልጅምሮ ግን መንፈሳውነተይ ናብ ዜሮ ወሪዱ ማለት እዩ ንምንታይ ግዜ ሙሉእ ልኡ እየ ልህቦ ነይረ ይሕማቕ ይጸብቕ በቃ ምንም ናፍቲ መንፈሳዊ ኣቲኻ ቃል ኣምላክ ክትሰምዕ ቃል ኣምላክ ክተንብብሲ ንእሽተን ሕልናኻ ናብኡ ኣይግዝአልካይ ነይሩ እና ክቡራት ቤተሰበይ ፍቓደኛታት ተደኣ ኮይንኩም መብዛሕትኡ ግዜ ንእሽተን ሕቶ ክተውፅውን ናይ ምንባብ ክእለት ናይ ምፍላጥ ክእለት ስለልሕድረልካ ብመንፈሳውነት ሕቶን መልስን ክመፀኩም ደልየ ኣለኹሞ ብኡ ምጽና ትውልኒ ኣሕዋተይ ቤተሰበይ እንተደኣ ሃሊኹም ኣብ ኮሜንት ጻሓፉለይ ናታትኩም ድልየት ርየ ኣነ ድማ ብኸምኡ መልክዕ ክመጽየ ማለት እዩ ኣነኳ ያው ብኡ ተዝመጽእ ኢለ ወሲነ ነይረ ናትኩም ድልየት ድማ ክርኢ ማለት እዩ ኩራት ቤተሰበይ ምክንያቱ ንእሽተን ላኡ ገጽ ክትጽጋዕ ከለኻ መንፈስካ ህዱእ ይኾን ተስፋ ዘይትቆርጽ ይገብረካ ህይወትካ ጽቡቕ ከም ዘላ የርእየካ ማለት እዩ ሓደ ግዜ ካብቲ ቃል ኣምላክ ውፅእ ክንብል ከለና ኩሉ ነገር ጽልምትምት ኢሉ ይረአየና ማለት ኢና ለኸምኡ እየ ድማ ብሕቶን መልስን መንፈሳዊ ክመጸኩም ፍቓደኛታት ትኾንኩም ፍቓደኛታት ምዃንኩም ኣርእየኒ ዝብለኩም ዘለኹ ኩራት ቤተሰበይ ስለዚ ሎማዓንቲ 4 ሓጸርቲ ኩሉ ሰብ ዝፈልጦ እዩ ኢለ ዝኣምኖ ሕቶታት ሒዘልኩም መጽእ ኣለኹ ናይ ኣዴና ቅድስቲ ድንግል ማርያም ብሓቂ እዚ ዘይፈልጥ ሰብ የለን ኢለ ይኣምን ግን ንዝፈልጦ ዳንበይ ንዘይፈልጦ እዚ ቃል እዚ ምስጢር እዩ ስለዚ እዚ ደኣ ማንም ሰብ ዝፈልጦ ገሊልኩም ኣሕዋተይ እትፈልጥኦ ሸለል ከይትብልኦ ማለት እዩ ምክንያቱ ንዘይፈልጦስ ምስጢር እዩ ከምቲ ዝብለክን ኣለኹና ናፍተን ሕቶታት ከብለኩም ቀደመይቲ ሕቶና ናይ ኣዴና ቅድስቲ ድንግል ማርያም ኣቦን ኣዴን መነመን ይበሃሉ ቀደመይቲ ሕቶና ናይ ኣዴና ቅድስቲ ድንግል ማርያም ኣቦን ኣዴን መነመን ይበሃሉ ካልአይቲ ሕቶና ኣዴና ቅድስቲ ድንግል ማርያም ኣብ ክንደይ ዓመታ ቤተ መቅደስ ኣትያ ክደግመልኩም ኩራት ቤተሰበይ ኣዴና ቅድስቲ ድንግል ማርያም ኣብ ክንደይ ዓመታ ቤተ መቅደስ ኣትያ ሳልሳይ ሕቶና ኣዴና ቅድስቲ ድንግል ማርያም ኣብ ቤተ መቅደስ ንክንደይ ዓመታት ጸኒሓ
ሳልሰይት ሕቶና ክደግመልኩም እየ ኣዴና ቅድስቲ ድንግል ማርያም ኣብ ቤተ መቅደስ ክንደይ ዓመት ጸኒሓ? ራብዓይ ሕቶና ኣዴና ቅድስቲ ድንግል ማርያም ክንደይ በዓላት ኣለዋ? ኣዴና ቅድስቲ ድንግል ማርያም ኣብ ዓመት ክንደይ በዓላት ኣለዋ? ሓምሸይቲ ሕቶ 4 ኢለኩም ነይራ ሓንቲ ወሲኻልኩም ኣለኹ ማለት እዩ። ክብራት ቤተሰበይ ኣዴና ቅድስቲ ድንግል ማርያም ኣብ ክንደይ ዓመት ዓሪፋ? ሓምሸይቲ ሕቶና ኣዴና ቅድስቲ ድንግል ማርያም ኣብ ክንደይ ዓመታ ዓሪፋ? እየን ንብላ ነይረን ተን ሕቶታት ሓፀርቲ እየን ክብራት ቤተሰበይ ከምቲ ዝበልክኹም ያው እዙይ ዘይፈልጥ ሰብ ኣለ ኢለ ኣይግምቲ ማለት ኣቦታትና ብዙሕ ግዜ ደጋጊሞም ስለለምሁሩና እምበር እዚ ዘይፈልጥ ሰብ የለን ክብል ከለኹ ተዘየንቢብካ ተዘይተማሂርካ ኣብ እግሪ ኣቦታትካ ኮይንካ እዚ ቃል እዚ ከምቲ ዝበልክዎ ምስጢር እዩ ማለት እዩ። ማንም ተራ ሰብ ዝፈልጦ ሰብ ኣይኮነን። እንታይ ደኣ ተንብብና ኣብ ፀግዒ ዝፈልጦ ኣቦታት ኮይንካ ተተማሂርካ እዩ። ተዘይሰሚዕካዮ ዝኾነ ነገር ኩሉ ነገር ከቢድ እዩ። ተዘይፈሊጥካዮ ዝኾነ ነገር ኣይኮነይ እዚ ረቂቕ ምስጢር እዚ ቅዱስ ቃል እዚ ዝኾነ ተራ ቃል እውን እንተኾነ ዝኾነ ተራ ሕቶ እውን እንተኾነ ዘይትፈልጦ እንተደኣ ኮይንካ ዘየንበብካዮ እንተደኣ ኮይንካ ኩሉ ንዓኻ ሓድሽ ነገር ምስጢር እዩ ክትፈልጦ ይትኽእል ማለት እዩ። ክብራት ቤተሰበይ እንታይ እዚ ሕቶ እዚ ሒዛትና መፅያ ንከይትብሉ ማለት እየ። ካብኡ ድማ ዝኾነ ሕቶ ክትሓትት ድዩ ዝኾነ ስራሕ ክትሰርሕ ካብቲ ዝቐለለ ጀሚርካ ኢኻ ናብቲ ዝዓበየ ትኸድ እሞ ብኸምኡ እዩ ሓሲበዮ ከፍቲ ዝቐለለ ጀሚረ ቀስ ብቐስ ያው ኣነ እውን ናንበብኩን ባዕለይና ተምሃርኩ ብኸምዚ መልክዕ ሒዘልኩም ክመፅእ ተስፋ ይገብር። ክብራት ቤተሰበይ ንእሽተን ንዕኡ ክትርኢ ከለኻ ንባዕልካ እውን ስለትምሃር ካብቲ ቃል ኣምላክ ንዘይምርሓቅ ብዝብል ኣነ ነቲ ሕቶይ መልሲ መሪፀዮ። ክብራት ቤተሰበይ እንድሕንዳ ሕቶ ገለ ከውፅእ ደልየ ቢያንስ ከንብብ እየ ማለት እዩ። ስለዚ ከንብብ ከለኹ ሂወት የትርፍ ኣለኹ። ኣሕዋተይ ድማ ብፅሞና እንተዳ ኣዳሚፅክኖ ብፅሞና እንተዳ ኣዳሚፅኩምዎ ሰሚዕኹምዎ ንስኻትም እውን ሂወት እዩ ተትርፍሉ ማለት እዩና ንኩሉ ንሰማዐይ ንመቕረቢ ጠቃሚ እዩ ኢለ ስለ ዝሓሰብኩ እየ ብከምዚ መልክዕ ክመፅእ ኢለ ወሲነ ዘለኹ። ክብራት ቤተሰበይ ብድጋሜ ብዝሃብኩምኒ ሃናፂ ርእቶ ሞራላዊ ሓገዝ ንከይገድፎ ሓይሊ ዝኾንኩምኒ ክብራት ቤተሰበይ ካብ ልቢ እየ ለመስግን። ሓቂ ንምዝራብ ክርስቲያን ተስፋ ኣይቆርፅ ብተፈጥሮ ማንም ክርስቲያን ተስፋ ኣይቆርፅ። ተስፋና መን እዩ? እቲ ምድሪ ሰማይ ዝፈጠረ ልዑለ ባህሪ እግዚአብሔር ኣምላክ እዩ። ግን ሰባት ስጋ ለበስ ስለ ዝኾና ንእሽተን ናይ ምድኻም ናይ ምስልቻው ተፈጥሮዊ ባህርያዊ ኣለና ማለት እዩ። ኣነ ድማ ንእሽተን ተሰላቸ ደቢርኒ ነይሩ። ግን ትናታትኩም ገጽ ርየ ትናታትኩም ትብዓት ርየ ክምለስ ክኢለ ኣለኹ። እግዚአብሔር የኽብረለይ። ያው ናይ ልማዓንቲ ፕሮግራምና እዚኣ ትመስል። ኣብ ቀጻሊ ብኻሊእ ፕሮግራም ክስካብ ንራኸብ እስካብ ሽዑ ሰሰናዩ ንኩሉ ወዲ ሰብ ይኹን።